ሰበይቲ ምስ በልካ ሲ ኣብርሃም ኣዘኪርካን፣ ኣብርሃም ኣፈወርቂ። ትሕስበኒ እያ። እዎ፣ ሕጂ ብማርያም ኣስመረይቲ እኮ ዘይኮንኩስ ሓደ ግጥሚ ገጢምካሉ ነርካ። ኣነ ኣብርሃም፣ እዋ። እዎ፣ ተደሪፋ እያ እውን። ክልተ ግጥሚ፣ እዋ። ቆርዮን ኣብ ኣልቡሙ፣ ድምፃዊ ቆርዮን ሳልሕ ኣብ ኣልቡሙ ገይርዋ ኣሎ። እዋ። ሕጂ እሳ ናትካ ምዃና ምስ ፈለጥኩ፣ ፈልጣ እየ ነታ ደርፊ፣ ግን ድሒረ እየ ናትካ ገጣሚያ ፈሊጥኪ። እወ፣ ደሓርቲ ናብ ክሊፕ ደይ ምምፃእ፣ ሚውዚክ ቪድዮስ ኣብ ዝበዝሐሉ እዋን ኢና ሎሚ መን እዩ ነናይ ሕደማ ሰሪሕዎ ንፈልጥ ዘለና እምበር፣ ቀደም ከምኡ ዕድል ኣይነበረን። ወይ ኣብ ራድዮ ኢኻ ትሰምዖ ወይ ኣብ ካሴት ኢኻ ትሰምዖ። ኣብ ካሴት እኮ ይሓይሽ፣ ኣብኡ ስለ ዝፀሓፍ እምበር ከምኡ ኣይነበረን። ሶ ድሒረ እየ ፈሊጠ ናትካ ምዃና። ግን እንታይ ኣተሓሳሲብኒ ወይ ኣሕሲብኒ ከዓ ምስተካ፣ ክፋተውስ እሱ ከማን ምፈተዎ ነይሩ ኸውን እዩ ንግርማይ ገለ ኢለ። ከምዚ ብዙሕ ዘመሳስል ነገር እዩ ዘለኩም፣ ብሕልፊ ኣብ ግጥምታትኩም ማለት እዩ። ንሱ ከምቲ ገጢምካዮ ዘለኻ እዩ ዝብል፣ ንስኻ ከዓ ከምኡ ኢኻ ትብል፣ ብሽምካ ኣይፀሓፍካዮን ኮንካ ኢኻ እምበር። ከምኡ ሕጂ ትሪኦ ዶ? ንዓኻ ኮይኑ ዶ ይመስለካ? ብውሕዱስ ምስ ሓሳባትካ ይዋሰበልካ ዶ? ይገርመኪ እዩ፣ ማለትሲ ሓደ መዓልትስ በዚ ቦቾ ፊላ ከይድ ነይረሲ፣ ኣዲኡ ከዓ እቲ ዝሞተሉ እዋን ማለት እዩ። ሕጂ መን ምዃና ዘይዝክራስ ምስአን ነይራ፣ ምስተን ኣደ ማለት እዩ። ሶ ግርማይ ገለ ኢላ ሰላም ኢላትኒ፣ ንሳ ንዓ ሰላም ኢልያስ፣ እዋይ ኣታ እንታይ ደኣሉ እቲ ደሃይካስ ናይ ኣብርሃም ወደይ ይጥዕም ገለ ክብላ ንዝክር ማለት እዩ። መስ ኣብርሃም ዕድል ኣይገበርኩን፣ ኣይተላለናን። ሓንቲ መዓልቲ ኣብ ታእሽሙ ሰላም ክብሎ ዝከረን ኣብ ኤክስፖ ማለት እዩ። እቲ ዳርጋ ዝሞተሉ እዋን እዩ ማለት እዩ። ድሕሪ 3 ወርሒ ገለ ሞት ኣሎ ማለት እዩ፣ ከም ዝርዳእኒ። ኣብ ኤክስፖ ረኺበ ነይረ፣ እዚ ኣዕልልና። ሕጂ ከዕልሎ ዝብህግ ሰብ ምዃነይ ገለ ኸዓ እቲ ሰብ ምስኡ ዝነበረ ዝፈልጥ ነይሩ እዩ። እንተኾይኑ ዘየላልየና በቃ። ሕጂ ኣነ ደፊረ ክኣትዎ ነይርኒ። ሰላም ጥራይ ኢለ ከይደ ማለት እዩ። በዚኣ ከምዚኣ ኸዓ ድሓር እቲ ዕረፍቱ ገለ መፅዩ። ሽዑ ብዙሕ መደባት ሰሪሐሉ ኣብ ድምፂ ሓፋሽ ይዝከረኒ። እንተላይ ንሮቤለ ሰሪሐሉ። ግን ኣብቲ ከም ገጣማይ፣ ከም ኣስተማቓሪ ናይ ስነ ጥበብ ከዓ ነቲ ትሕዝቶታት የስተማቕሮ ስለ ዝነበርኩ፣ ኣንቀጻት ጽሒፈሉ፣ ወላ እውን ግጥሚ ከዓ ገጢመሉ፣ ክልተ ግጥሚ ገጢመሉ ማለት እዩ። እዛ ናይ ኦሬን ትብልያ ዘለኺ፣ ብገለ ይረኺብዋ መስለኒ ኦሬን፣ ደሪፍዋ፣ ጽቡቕ ኣይጸላእኽዎን ገለ ማለት እዩ። ክሊፕ ከም ተሰርሐት ግን ኣይፈልጥን። ሕጂ ኖ፣ ኖ፣ ኣይተሰርሐን። ስለዘይተሰርሐ እንዴት ክረዲት ሲ ዶንጌ እየ ፈሊጠ ናትካ ምዃኑ እቲ ጽሑፍ። ብዝኾነ ግን እዚ እቲ ትሕዝቶታቱ ከዓ እንዳስተማቐርናዮ ዝዓበና ኢና መስለኒ ከም ንኣሽቱ። ጽልዋታት ከይገደፈ ኣይተርፍን እዩ። እዚ ድብለኩ ዘለኹ እዩ ማለት እዩ። ኣነ ክገጥም ከለኹስ ነቶም ንኣሽቱ ኣሕዋተይ ከም ዝጸልዎም ይርድኣኒ ማለት እዩ። ኣብርሃም ክደርፍ ከሎ ከዓ ንሕና ሻምናይ ክፍልና ገለ ነርና ዝከረኒ፣ ብዝኸድካዮ በቃ ደርፍታቱ ውላእ ነይሩ። ከተስተማቕሮስ ባህርያዊ። ድሓር ከዓ ናብ ድምፂ ሓፋሽ ናብ ሬድዮ ዛራ ምስ ተመደብኩስ፣ ብኣድህቦ ኮንሽስሊ ደርፍታት ከስተማቕር ስለ ዝጀመርኩስ፣ ናይ ኣብርሃም ከይስተማቐርካ ከይፈተኻ ኢኻ ክትሓልፍካ ዝከኣል ኣይኮነን ማለት እዩ። ግርሜሶ ሓወይ ምስ ሰማይ፣ ምስ ኩሎም ኣብኡ ዘለዉ ፍጡራትን ማለት እዩ። ምስ ኮኾብ፣ ምስ ወርሒ፣ ምስ ፀሓይ፣ ፀሓይ እሞ ከዓ ብዙሕ እዋን እያ ተልዕላ፣ ባሕሪ፣ ብሓፈሽኡ ምስቲ ባህርያዊ ነገራት ብዙሕ ምትሓዝ ዘለካ ኮይኑ ይስምዓኒ እዩ። ሕጂ እዚ ንዓይ ድዩ ዝስምዓኒ ዘሎ ዋላ ናይ ሓቂ ከምኡ እዩ እሞ መጀመርያ? ናተይ ርድኢት ሕጂ ከዕልለክ ዋላ ኣብ ወርሒ፣ ኣብ ከዋኽብቲ፣ ኣብ ሰማይ፣ ኣብ ባሕሪ ገለ ጥራይ ዘይኮነሲ፣ ብሓፈሽኡ ተፈጥሮስ ንዓና ኢሉ ተፈጢሩ ዝብል እምነት ኣለኒ ማለት እዩ። ንዓና ኢሉ እዩ ተፈጢሩ። ኣብቲ መንፈሳዊ ሸነኻትና፣ ኣብ ቋንቋና፣ ወላ ንኽንነብር ከማንሲ ከምዚ መንጸፍ እዩ እቲ ተፈጥሮ ማለት እዩ። ኣብ ስነ ጥበብ ክትመጽእ እንከለኻ ኸዓ ኣብ ገሊኡስ ኣክንዲ ብቐጥታ ትዛረብሲ እቲ ተፈጥሮስ ይዛረበልካ። ሕጂ ንኣብነትሲ ኣይትጥፋእ ትብል ግጥሚ ኣላትኒ። ምሽ እቲ ወድስ ናብቲ ገዛ ናይ እንዳ ኣፍቃሪቱሲ ንጎን ምሸትን ማላለስ ነይሩ ኖ። እቲ ከልቢ ከዓ ጭርኡ እናንሰልሰለ እዩ ዘብል። ሕጅስ ድሓር ጠፊኡ እቲ ኣፍቃሪ ማለት እዩ። ኣይትጥፋእ፣ ጠፊእኻ ኣለኻ ገለ ትብሎስ፣ ና ኣይጠፋእኹን፣ መፅእ እንድየ ዘለኹ ገለ መለ እዩ ድብላ። ከልብና ከማን ነኺስካ፣ ረንጅት ከልብና ገለ። ሕጂ ኣብዚ ቀረባ እዋንሲ ሓደ ከልብስ ክዳነይ ቀያየረ ገለ ኣፃዕድየስ ቆፀራ ነይረኒ ኖ። ክረምቲ ኢኻ ነይሩ ሽዑ፣ ጠረብረብ እንዳበለስ ስለ ድፈቶኒ ማለት እዩ። ኣብቲ ገዛውትና እዩ ክሕዘለኒ ደልዩ። ክሕዘለኒ ደልዩ ማለት እዩ። ሕጂ ንዕኡ ፍቕሪ እዩ፣ ግን ኮንሽስ ፍቕሪ ኣይኮነን ማለት እዩ። እቲ ከልብስ ይዛረብ። ከምኡ ኣለዎ ምሽ፣ ከምዚ ጠለባት ዘለዎ ፍቕሪ ኣሎ። ብዘይ ብኣኺ ክነብር፣ ከምቲ ኣንተ ንብሎ፣ ብዘይ ብኣኺ ክነብር ኣይክእልኒ፣ ግድን ክትመፅእ ኣለኪ፣ ፅባሕ ከምዚኣ ተደይ ጌርኪ። ሕጂ እቲ ከልቢ ይዛረበልካ ኣሎ ማለት እኳ እዩ። ቆፀራ ከም ዘለንስ እቲ ከልብስ ኣይርዳኣለይን እዩ። ዘይነቕሐ ፍቕሪ እዩ ማለት እዩ እዚ። ሕጂ ብዛዕባ ዘይነቕሐ ፍቕሪ ክትዛረብ ተኾንካ ስኒ እንታይ ኣተወካ ብዛዕባ ዘይነቕሐ ኣፍቃሪ ኣምፂኻ ትዛረብ? ብዛዕባ ዘይነቕሐ፣ ብዛዕባ ከልቢ ደይ ትዛረብ? ሕጂ ተፈጥሮ ብሓፈሽኡስ ይዛረብ እዩ ንምባል ኢለ እየ። እንደ ምናልባሽ እቲ ናይ ወርሒ ከዋኽብቲ በዚሑ ክኸውን ይኽእል እዩ እምበረይ፣ ሕጂ ብሓፈሽኡ ከምዚ ዝብለኪ ዘለኹ፣ ተፈጥሮ ተነባባዩ፣ ብዛዕባ ህይወትና ከዓ ብዙሕ ይዛረብ፣ ይውክለልና ማለት እዩ። ነቲ መነባብሮናስ፣ ነቲ ኮሚኒኬሽን ናትና ናይ ምብሃል ተኣሽሙና ኣዝዩ ደፀብቆ ዝብል እምነት እዩ ዘለኒ። ብሓፈሻኡ ክትሪኦ ከለኻ ግን እዚ ወርሒ፣ ኮኾብ፣ ሰማይ፣ ባሕሪ፣ ወላ ኣብቲ ሕብረተሰብና ሲ ክቱት እዩ ማለት እየ። ማለት ሲ ንሓደ ባሕሪ እዩ ከብዱ ትብሎ፣ ሕጂ ንሓደ ዓቃል ሰብ ተፃዋሪ ገለስ ባሕሪ እዩ ከብዱ ትብሎ። ሕጂ ኣስተማቒሮሞ ማለት እኮ እዮም። ነቲ ባሕሪ ሲ ምስትምቓር ኣለዎ ማለት እዩ። ምስላታትና ተርኢናዮስ ብዛዕባ ተፈጥሮስ ማእለያ የብሉን ማለት እዩ። ሕጂ ኣነ ከዓ ካብኡ ዝፍለ ኮይኑ ኣይስምዓንን። ክሪኦ ከለኹ ከዓ ሰማይስ ናይ ትስፍውነት መድረኽ ኮይኑ እዩ ዝስምዓኒ። ንላዕሊ ገፅና ከነንቃዕርር ከለናስ በቃ ደረት ዘይብሉ ነገር እዩ ዝረኣየና። ሕጂ እቲ ደረት ዘይብሉ ነገር ኣብ ገሊኡ እቲ ኣነስ እቲ ዘለኣለማውነት ኮይኑ ዝስምዓኒ ማለት እዩ። ክሪኦ ከለኹ ክሳብ ኣበይ ጫፍ ኸይድ ገለ ዘይትፈልጦ ኩሉ ግዜ ዘሕስበካ ማለት እዩ። ህይወትካ ከዓ ብኩሉ ሸነኻታ ማለት እዩ። ማሕበራዊ፣ መንፈሳዊ፣ ወላ ኣእምሮኣዊ ነገራትካ ገለስ ተጓዓዛይ ስለ ዝኾንካ ክሳብ ኣበይ ዝኸይድ ገለ ኣይትፈልጦን ኢኻ። ሕጂ ሓደ ካብቲ ዓቢ ድርኺት ዝፈጥር ኮይኑ ዝስምዓኒ ሰማይ፣ ባሕሪ ተኸይድካ ከዓ በቃ ኣብኡ እንተኸይድካስ ከምዚ ብዛዕባ ህይወት ከይተገረምካ ገለስ ኣይትምለስን ኮይኑ ይስምዓኒ ማለት እዩ። ሕጂ የገርመካ፣ የሕስበካ እዩ። ምስ ህይወትካ ከተገናዝቦ ገለ ትሓስብ ኢኻ። ኣብ ገሊኡ ከዓ እቲ ውሽጥኻስ ካብኡ ከም ዝዓቢ ክነግረካ ክእል እዩ ዝብል እምነት እዩ ዘለኒ። ሕጂ ፅቡቕ ይስሕበካ እዩ፣ ይሕስበካ፣ የመራምረካ ገለ ናብ ውሽጥኻ ከ የጥሕለካ። ተድንቆ ገጣሚ ይህልወካ ዶ? ዋእ መሊኦም ኣለዉ። በቃ እዚ ከምዚ እኮ ገለ ትብሎ ወይ ትብላ ከዓ ኣይትሰኣንን ትኸውን ኢለ። ቧእ እዚ እኮ በቃ ከምዚኣ፣ እዚ እኮ ምሽ ከምኡ ትብል ኢኻ፣ ከምዚ እኮ በቃ ብድሕሪኡ ዘይትቕፅል እውን። ከምኡ ዓይነት ገጣሚ ወይ ገጣሚት? እዋ እንታይ ኣሎ መሲልኪ? ከምዚ ብዙሓት ገጠምቲ እየ ሕጂ ኣነ ዝፈልጥ ዝፈቱ ከዓ ማለት እዩ። ካብ መዛኖታተይ ሕጅስ መለስ ክጠቕሰልኪ ይኽእል እየ ማለት እዩ። ካብቶም ሞያታትና ከዓ በዓል ቤና ሃይለማርያም ገለ ኣለዉ። ሕጂ ከንብቦ ከለኹስ ካብ ኩላቶም ፅቡቕ ነገር እወስድ እየ። ስለምንታይ ይድርጆም ገለ ምሻሉ ደረጃታት ከውፃሎም ገለ ኣይደልን እየ። ኣባህላይ ተረዲእኒ ከምዚ ምሻሉ ንሓደ ቆልዓ ዝተጨንቆ ንዓይ ዶ ትፈቱ ንመንሽም ወይ ገለ ትብሎሞኒ ጭንቀት ትፈጥረሉ። ዋ ፍቕርስ ተኣሽሙ ኣለዎ ድዩ ከፋፋሊ ድዩ ምሽ ከምዚ ትብል ማለት እዩ። ሕጂ ኣነ ከዓ ቀዳማይ ካልኣይ ሳልሳይ ኢለ ክሰርዖምስ ኣይክእልን እየ ክሕሱ ተደይ ኮይነ ማለት እዩ። ምክንያቱ ንኸምኡ ዝኸውን ክራይተርያስ የብለይን ኣነ። ናይ ቤና ሃይለ ይግንፅል፣ ስላስ ሃንዛ ልባ እንድሕር ኣንቢበ ደስ ይብለኒ። ኣትኮኾም ተግባሩ ከንብቦ ከለኹ ደስ ይብለኒ። ናብ መለስ ክኸይድ እንከለኹ ከምኡ ማለት እዩ። ኣርማዲና ከንብባ ከለኹ ደስ ይብለኒ። እንስሳ ዘገዳም ከንብብ ከለኹ ገለ ከምኡ ናብ ብዙሓት ገጠምቲ ክኸይድ ከለኹ መዛኖ ያለዉ ገጠምቲ ብዙሓት ገለ ከንብበሎም ከለኹስ ደስ ይብለኒ። ሕጂ ደረጃ ከውፃሎም ግን ኣይደልን እየ። ምክንያቱ ኣነ መን ኮይነ እየ እሞ በየናይ ብቕዓት እየ እሞ ደረጃታት ከውፃሎም ገለ። ኦፍ ኮርስ ኣብ ገሊኡ ክፈኩሰካ ክእል እዩ ናይ ገሊኦም ገጠምቲ፣ ኣብ ገለ እዋን ከዓ ዋው ዘብለካ ግጥምታት ከዓ ትረኽበሎም ማለት ኢኻ። ሕጂ ብዛዕባ እቲ ዘዕብደካ ድዩ ዝመሰጠካ ግጥምታቶም ክትዛረብ ይቐልል መስለኒ። ዝድርኸካ ግጥምታት ዘለዎ ገጠማይ፣ ከምዚ ግጥምታቱ ኣንቢብካስ በቃ። ሕጂ ሜሪ ሓፍተይ፣ መዛኖይ ኣለውኒ ዝጸለውኒ፣ ዓበይቲ ከዓ ኣያታትና ከዓ ኣለዉ ከዓ ዝጸለውና ማለት እዩ። ንድሕሪት ተመሊስካ ከዓ እዚ ኩሉ ማሰ ዲኻ ክትብሎ፣ ኣውሎ ዲኻ ክትብሎ፣ ገለ ከተንብቦ ከለኻሲ ንሕናስ ጥሪ ኢልና ዝመፃና ገለ ኣይኮናን። ኣብ ገሊኡ ከማንሲ ምሻሎ ነሰጉሞ ዲና ዘለና ወላ ንድሕሪት ዲና ንጎሶ ዘለና ገለስ ነቶም ተመራመርቲ ገለ ክልሰ ሓሳባውያን ድዮም ወላ ገለ ንገድፎ ማለት እዩ። ግን እቲ ምፅልላውሲ ኣይተርፍን እዩ ማለት እዩ። ብዙሓት እዮም ዝፀልዮምኒ ገለ። ሽም ተጠቒሰ ከዓ ኣይከቋርፅን እየ፣ እዛ መደብሲ ከይትውዳእ። ፀገም የለን። ሕራይ ዶ? ፀገም የብሉን። እስከ ቁሩብ ካብ ግጥሚ ውፅእ ኢልና፣ ንኣብነት ኣብ ፊልም ጆርጆ ሓደ ካብቶም ደረስቲ ኢኻ ነርካ። ኣነ ብዝፈልጦ ቀዳማይ ናይ ፊልም ፅሑፍካ እዩ። ኣነ ብዝፈልጦ ከምኡ ድዩ መጀመርያ? ቀደም እኳ ናይ ድራማ ስክሪፕት ገለ ፅሕፍ ነይረ። ተምሃሮ ከለና ኣብ ዩኒቨርሲቲ ሕጂ ክለብ ነይርና፣ ገለ ድራማታት ንፅሕፍ ነይርና። ብድሕሪኡ ግን ኣይደፋእኩሉን። ናተይ ሕመቕ ክኸውን ይኽእል እዩ። ድሓር ግን ኣብዚኣ ጆርጆ ፀዊዖምኒ። ሕጂ ገሪምኒ ማለት እዩ። ብዝኾነ ግን ሓደ ሓደ እዋንስ ብድሆ ፅቡቕ እዩ። ፈቲንካ ዘይትፈልጥ ነገር ትፍትኖ ማለት እዩ። ድሓር ክፅሕፍ ጀሚረ ገለ ደስ እናበለኒ ከይዱ ማለት እዩ። ራ መጠረሻ ናይቲ ወቕቲ ናይቲ ድራማ ከማን ኤዲተር ኮይነ ማለት እዩ። ሕጂ ነብሰይሲ ኣብኡ ገምጊምያ ይብል እምበር ከም ተመክሮ የብለይን። ስክሪፕት ዝፀሓፍክዎ ኣሎ፣ ዘቐመጥክዎ ዘይተወደአ ዘይተፃፈፈ ገለ ኣሎ። ካልእ ትርጉም ከ ኣሎ፣ ዲያሎግ ዘለዎ ናይ ደገ ዝተርጎምክዎ ግን ከዓ ዘይተፃፈፈ ነገራት እውን ኣሎ። ሕጂ ናይ ዲያሎግ ነገራትሲ ዘለኒ ኮይኑ ይስምዓኒ ማለት እዩ። ድሓር ክሪኦ ከለኹ ከዓ እቶም መሳርሕተይሲ ማራ ኣተባቢዖምኒ፣ ካብ ወዲ ፈራዳይ ጀሚርካ ማለት እዩ። ከምዚ ዓቕሚ ኣለካ፣ ፊልምታት ክበካ እንዴ፣ ከምዚአን ከምዚአን ክበካ እየ፣ ክትርእየን እንዲኻ፣ ክትመሃረለን ኢኻ ገለ ይብለኒ ነይሩ ወዲ ፈራዳይ። ኣጋጣሚ ኣይተራኸብናን ዲና ኮይና ወላ ገለ ኣይበፅሓንን ኣለዋ እተን ፊልምታት፣ ግን ፈለማይ ተመክሮ እዩ ማለት እዩ ናይ ጆርጆ። ከመይ እሞ ሕጂ ብኡ ክትቅፅል? እወ፣ ክቕፅል እየ፣ ክቕፅል እየ። ምስ መደባተይ እዩ ምስላጥ ኣብይኒ ዘሎ እምበር ድራፍትስ ኣለኒ፣ ዘዳለኽዎ ንድፈታትሲ እዚ ኣለኒ። ተስፋ ገብር ኣብዚ ቀረባ እዋን ገለ ክፅሕፎ። ስዲ ፅሑፍ ከዓ ወይ ፕሮዝ ብብዝሒ ኣብ ሶሻል ሜድያ ወይ ፌስቡክ ገለ ትፅሕፍ ኢኻ። ኣነ እኮ ሕጂ ጥፍእ ኢለ ኣለኹ፣ ግን ቀዲመ ካብ ዝክሮ ምስ ገጠር፣ ምስ ሕርሻ፣ ምስ ገለ ዝተሓሓዝ ገለ ፅሑፋት ዝፀሓፍካሉ እዋን ነይሩ ይዝከረኒ። መጀመርያ ኣንቢበዮ። ደስ ኢሉኒ፣ ሓቲተካ ነይረ። እሱ ደኣ ነቲ ቋንቋይ ኤክሰርሳይዝ ክገብር ኢለ ዝፅሕፎ እምበር ኢልካ ኢኻ ተነኣእሶ፣ ከምኡ ኢልካ ተለኻ። ግን ኣዝዩ ፅቡቕ ፅሑፋት እዩ። ኣዝዩ ደስ ኢሉኒ። እቲ ትፀሓፋኻ ፅቡቕ እዩ፣ እቲ ዋሕዚ ኣለካ። ኣነ ከዓ ናትካ ዝረኣየኒ ሓደ ፀጋ ኮይኑ ዝስምዓኒ ከዓ ዋላ ኣብ ግጥምታትካ ብቐለልቲ ነገራት፣ ብቐለልቲ ኣባህላታት ዓሚቕ ነገር ክትብል ትኽእል ኢኻ። እቲ ኣባህላኻ ፎኪስ ዝመስል እሞ ግን ከዓ ደፕዝ ዘለዎ፣ ዕምቆት ዘለዎ ይኸውን። ከምዚ ኩሉ ሰብ ኣብ መዓልታዊ ህይወቱ ዝጥቀመሉ ቃላት ኣገጣጢምካ ከመይ ዝኣመሰለ ግጥሚ ትሰርሕ ገለ ነገር ማለት እዩ። ከምዚ ኣዝዩ ከቢድ ገለ ኣይኮን፣ ግን ረዚን ነገር ኣለዎ። ሕጂ ዋላ ኣብ ፕሮዝ ከምኡ ይረክብ እየ ኣነ። ናብ መፅሓፍ ገለ ገፁ ዘይከደሉ ምኽንያት እንታይ ኣሎ? ሓደ ከይተኽብድለይ እንዳተሰከፍኩ እንዴ፣ ኣመና ኢኺ ተኽብድለይ ዘለኺ፣ ግን ከምዚ ትብልዮ ዘለኺ ክኸውን ከዓ ኣምላኽ ሓግዘኒ። ብዝኾነ ግን ፕሮዝ ከዓ ደስ ዝብለኒ እዩ፣ ይፅሕፍ እየ። ትዕዝብትታተይ እንዳኸድኩ ከለኹ ገለ ለንቅነ ብፍላይ ብቐፃሊ ኣብ ሶሻል ሜድያ ሼር ክገብር ቀንየ ማለት እዩ። ምስ ብዙሓት ጠፊኦም ዝነበርኩ ፈተውቲ ግጥምታተይ፣ ፅሑፋተይ ከዓ ክራኸብ ቀንየ ማለት እዩ። እቲ ናይ መፅሓፍ ነገር ሕጂ ሓፂር ዛንታታት እኮ ኣለኒ፣ ትርጉም ኣለኒ፣ ዋላ ናተይ ከማን ኣሎ፣ ግን ኣይተፃፈፈን ኣሎ። ኣብ ገለ እዋን ተበግሶ ወሲደ ነይረ ከጻፍፎ፣ ግን ካልእ ስራሕ ኣተወካ። ንኣብነት ሕጂ እዚ ናይ ጆርጆ ዳርጋ 2 ዓመት እዩ ወሲድልና ማለት እዩ። ክትሪኦ ከለኻ ሕጂ ኣነ ከዓ ከም ጸገም ወይ ከም ድኻም እንታይ ኣለኒ፣ ኣብ ሓደ ነገር እንድሕር ርእሰይ ተታሒዙስ ናብ ካልእ ብዙሕ ኣይከይድን ይመስለኒ። ካልእ እቲ ናይ ትምህርቲ ነገራት ከዓ ነይሩ። ዓመት ሙሉእ ኣብ ትምህርቲ የሕሊፈ፣ ገለ ጻዕቂ ነይርዎ እቲ ትምህርቲ፣ ገለ ብኸምኡ ኣይደፋእኩሉን እምበረይ እንተተበጊሰስ ዳርጋ ኣብ ሓፂር እዋን እውን ክዛዘም ዝኽእል ኮይኑ ይስምዓኒ። ሕጂ ብሓፂር ዛንታ እየ ክመፅእ ከም ዝርድኣኒ ዘሎ። ግጥምታት ዳ እከብ ኣሎ እምበረይ በሎኽ ኢሉ ከይወፅእ እቲ ግጥምታት። ብሓፂር ዛንታ እየ ክላለ መስለኒ፣ ክመፅእ መስለኒ ከም ዝርድኣኒ ዘሎ። ኣለኒ ሓፂር ዛንታታት፣ ገሊኡ ኸ ኣብ ድራፍት ደረጃ ኣሎ። ክውድኦ ከዓ ፀገም ዘለዎ ኮይኑ ኣይስምዓንን። ሕጂ ከም ትብልዮ ዘለኺ ቅልል ብዝበለ፣ ፍኹስ ብዝበለ እሞ ከዓ ዕምቆት ዘለዎ ፅሑፍ እንድሕር ክኾነለይ ክኢሉስ ዕድለኛ እየ ማለት እዩ። ኣነ ሱቕ ኢለ ኣይኮንኩን ከምኡ ዝብል ዘለኹ ማለትሲ፣ እንታይ ኢኻ ትብል፣ ንወዳደስ ከም ኣይኮነትን እዚኣ። ከም ንወዳደስ ኣይኮነትን፣ ከምታ ናይ ብሓቂ ስምዒተይ ርድኢተይ እሱ ስለ ዝኾነ፣ ከማንስ ፊት ፊት ረኺበ ክብለካ ዕድል ምርካበይ ከማን ንባዕሉ ሓደ ጸጋ እዩ። ንዓዩ ጽቡቕ ዝስማዓኒ ማለት እዩ። ብኻ ዘይበልክዎ ኣይብልን እየ ግርማይ ሓወይ። መጽሓፍቲ ኣዚኻ ተስተማቕር ምዃንካ እፈልጥ እየ። ኣብ ሓደ ቡክ ክለብ ተራኺብና ነርና ኢና። ኣብኡ ከነዕልል ከለና ንባዕሉ ናይ ቺንዋ ኣቸበ ዝገበርካዮ ገምጋም ነይሩ። Things Fall Apart። እቲ ኩርናዕ ጠመተኻ ገለ እድ ይብል፣ ንባዕሉ ትኡ ዘሎ ገለጻታት መሳጢ ይኸውን። ሕጂ መጽሓፍትኻ ከኣ እስኻ ንኣብነት ዋላ መጽሓፍ ግጥሚ ይኹን ደኣ እምበር ከምኡ ምስትምቓር፣ ከምኡ ዓይነት ኣድህቦ ዘለዎ ወይ መርማሪ ዝኾነ ነገር መንገዲ ዝንበበሉ ወይ ዘንብቦ ሰብ ከምቲ ንስኻ ናይ ካልኦት መጽሓፍቲ ከምኡ ትምነየሉ ዶ ንመጽሓፍካ ትረኽበሉ ዶ ኸ? እዋ ይደሊ እየ ሓቂ ሓሽ። ምኽንያቱ ከምዚ ብፍላይ ኣብ ገሊኡስ ከምዚ ብህግ ኣቢልካ ገለ ትፅሕፎ ነገራት ምሽ ኣሎ። ኣብ ገሊኡስ ታሽሙ ከምዚ ዘስተማቕር ገለስ ኣይረክብን ማለት እዩ። ሓቂ ሓሽ ኣነ ዕድለኛ እየ። ብዛዕባ ርቀት ቃዕጣን ብዙሕ ተፃሒፉ ማለት እዩ ኣብ ሶሻል ሜድያ ገለ። ገሊኦም ከዓ ዕሙቕ ኢሎም ገለ ዝፀሓፉሉ ሰባት ሲ ኣለዉ። ሕጂ ኣነ ካብቶም ዕድለኛታት እየ። ሓቂ ሓሽ ምናልባሽ ኣብ ውሽጢ ዓድና ብዙሕ ኣይተዘርበላ ንኸውን፣ ወላ ኣብ ዕዳጋ እውን እኮ የላን ክሪኣ ከለኹ ማለት እዩ። ኬድካ ካብ ኣጎት ኢኻ ተምፅኣ፣ ኣብ ዲስፕለይ ከዓ የላን ገለ። ሕጅስ ዝፈልጠኒ ተደይ ኮይኑሲ ከይዱስ የላን ኣብ ስቴሽነሪታት ማለት እዩ። ምናልባሽ ድኻም ናይቶም ዘርጋሕቲ ክኸውን ይኽእል እዩ ዝብል እምነት እዩ ዘለኒ። ብዝኾነ ግን ማለት ኣነ ካብቶም ዕድለኛታት እየ፣ ብዙሕ ተባሂልላ እዩ። ገሊአን ግጥምታት ከዓ ክበሃለለን ይደሊ። ኣይጸልእን እየ ክበሃለለን ማለት እዩ። ገሊአን ግጥምታት ኣለዋ። ሕጂ ብዚ ቀረባ እዋንስ ሓደ ካብ ደገ መፂኡ ኣብኡ ተወሊዱ ዝዓበየ ቋንቋ ትግርኛ ኮልተፍተፍ እናበለ ዝዛረብ ብሶሻል ሜድያ ዝፈልጠኒ ሮቤል ሰሎሙን እዩ ዝበሃል መፂኒ ነይሩ። ሕጂ ይገርመኪ ወላ ሓደ ሰብ ጠቒስዋ ደይፈልጥ ግጥምስ ሸምዲዱ መፂኡ በቲ ኮልታፍ መልሓሱሲ ወፂዋ ማለት እዩ። ኣዝዩ ኣስተማቒሩለይ፣ ደስ ዝብለካ ከምዚ ክትረክብ እንከለኻ ከዓ ማለት እዩ። ብዝኾነ ግን ወላ እውን ኣብቲ መእተዊ ጠቒሰዮ ዘለኹስ እዛ መፅሓፍ እዚኣሲ ክፍት እያ ማለት እዩ፣ ርሕውቲ እያ ንክበሃለላ፣ ንክዝረበላ፣ ነቐፌታ ክካየደላ ወይ ህየሳ ክካየደላ ሲ ርሕውቲ እያ ደላ ማለት እዩ። ኣነ ከዓ ብክፉት ልቢ እየ ዝቕበሎ። ሕጂ ኣነ ግርም ዝብለኒ ነገር ከዓ እታ ርቀት ጋዕጣን ትብል ግጥሚ በይናሲ ከምዚ ሂት ሶንግ ናይ ሓደ ደራፋይ ምሽ ትበሃል ኣሎ። ዋላ 100 ደርፊ ከለዎ ገለስ ሓንቲ ደርፉ ጥራይ ግርማይ ተይሉ ኣሃ ርቀት ጋዕጣን፣ ርቀት ጋዕጣን ከምኣ ትኸውን። ሕጂ እንቋዕ ኮነት ዶ ንሳ መለለይትካ ዶ? ካብኣስ ነይረናን እኮ እየን ዝሕሻ ገለ ትብል ኢኻ። ማለት ስለ ዝፈትዋ፣ ካልኣይ ከዓ ነትኡ ደሎ ግጥምታትሲ ትሓቁፍ ኢለ ስለ ድሓስብ፣ ከምዚ ካቨር እያ ማለት እዩ ንሳ ገለ ኢለ ስለ ድሓስብ ዝፈትዋ ግጥሚ እያ። ማለትሲ እንድሕር መለለይተይ ኮይናስ እንቋዕ መለለይተይ ኮነት። ምኽንያቱ ንርቀቕ እያ ትብል፣ ማለት ፃውዒት እያ፣ ትፅውዕ እያ፣ ንርቀቕ እያ ትብል። ሕጅስ እሞ ኣነ ከዓ ኣብኡ ነብሰይ የእትየ ብሓባር ንርቀቕ ስለ ንብልሲ ደስ ብለኒ ማለት እዩ መለለይተይ ክትኮን። ሕጂ ብዛዕባ ፅሑፋት፣ ብዛዕባ ግጥሚ፣ ብዛዕባ ከምኡ ክንዛረብ ፀኒሕና። ሓደ ካልእ ዕብይ ዝበለ ኣበርክቶ ከዓ ኣለካ። ንነዊሕ እዋን ምሂርካ ኢኻ። ስነ ፅሑፍ፣ ግጥሚ፣ እወ ምሂርካ ኢኻ። ኣጋጣሚ ኮይኑ ኣብቲ እዋን ኣይተራኸብናን። ክልቴና ኣይመሃርካንን ሓሊፋትኒ። እቲኦም መሓዙተይ ዝነበሩ መቕኒኦም ዝጥቀምሉ ነይሮም። ኣርያም ወልደኣብ፣ ክብሮም፣ ኩሉ እቲ ሽዑ ዝነበረ ጉጅለ ማለት እዩ። ሕጂ ኩሎም እቲኦም ተምሃሮኻ ዝነበሩ ዳርጋ ኩሎም ክብል እኽእል እየ፣ ፀሓፍቲ እዮም። መፅሓፍቲ ዝፀሓፉ፣ ፊልምታት ዘፍረዩ፣ ከምኡ እዮም። ብምሉኦም ኣብ ንጡፍ ስራሕ እጃሞም ይዕበይ ይንኣስ ከምኡ ዝበሃል ስለዘየለ ማለት እዩ። ኣብ ኣበርክቶ ዝገብሩ ዘለዉ ሰባት እዮም። ውፅኢት ፈጢርካ ኣለኻ ምስ ብፆትካ ማለት እዩ። ግርም ዝብለኒ ወይ ከዓ ከምዚ ሰብሲ ክንድዚ ይድነቕ ድዩ ኢለ ይሓስብ እየ። ሕጂ ደሓር እኳ ምስ ፈለጥኩኻ ይሓይሽ እምበር ሓቆም እዮም ትብል። ብዙሕ እዋን ደልዕሉኻ ሰብ ኢኻ ነይርካ። ብዙሕ እዋን ኣልዕሉኻ። እዚ መፅሓፍ ምስ ወፀ እውን ፅቡቕ ኣርቲክላት ኣብ ሶሻል ሜድያ ፅሒፎምልካ እዮም። ክምህረና እንከሎ ዝነበረ፣ ከምዚ ዝነበረ፣ ከምዚ ክብል እንከሎ ኢሎም እሞ ከዓ ብዓብዪ ፍቕሪ እዮም ዘልዕሉኻ። ማለት ሲ ኣብ ዝኾነ ትምህርቲ ተምሃራይ ኮንካ መምህርካ ተሓሚዩ ኢኻ ወይ ስራሕ ኣብዝሓልካ ወይ ኣለዎ። ግን ከምኡ ኣይኮነን። ምሳኻ ሲ ከምዚ ጥቡቕ ዝኾነ ፍትወት፣ ጥቡቕ ዝኾነ ክብሪ ኣለዎም መብዛሕትኦም። ቧእ ግርሜሶ ደኣ ገለ ምስ በሉ ኣይምለሱን እዮም። ሕጂ እንታይ ይስምዓካ? ከምዚ ክንድቲ ዝህቡኻ ልብኻ ሙቕ እብል ዶ? ክብሪ ይስምዓካ ዶ? ኣበርኪተ ኢልካ ትሓስብ ዶ? እዋ ይገርመኪ እዩ። ኣነ ሓቂ ሓይሽ መግለፂ የብለይ። ይጠቕሱን እዮም። ዳርጋ ኩላቶም ከዓ መፅሓፍ ኣሕቲሞም ገለ ክርኢ እንከለኹስ ንዓይስ ሓደ ዓቢ ነገር እዩ ማለት እዩ። ሓቂ ሓይሽ ክንጅምር ከለና ምሽ ከምዚ ሃንቃ ሃንቃ እዩ ባህጊ ነይሩ። መደብ ስነ ጥበብ የዳሉ ስለ ዝነበርኩ ኣነ ከዓ እግሪ እግሮም ዳርጋ ተምሃራይ ነይረ ማለት እዩ። ኣዳልየ መፅእ፣ ኣንቢበ መፅእ፣ ኣፅኒዐ መፅእ፣ ተንደፅናዕኩን ከዓ ይካፍሎም ነይረ እምበር ከምዚ ሓቂ ሓይሽ ዓቢ ነገር ገለ ገይረሎም ኣይብልን እየ። ግን ንዕኦም ኣብቲ ዝነበርዎ ዕድመ ገለ ዓቢ ነገር ክኸውን ይኽእል እዩ፣ መበገሲ ማለት እዩ። ብዘይ ብኡ ከዓ ሓቂ ሓይሽ ዝኸውን የለን። ኩላትና ነናትና መበገሲታት ኣለና ማለት እዩ። ግን ኣነ ከዓ ኣዝየ የፍቅሮም ነይረ። ዳርጋ መሓዙት እዮም ነይሮም ማለት እዩ። ርእየልና ብሉኒ ይርእየሎም፣ እንዳ ሻሂ ቆፅሩኒ ይኸዶም። ዳርጋ ማለት ይምእዘዞም ነይረ ማለት እዩ። ካብ ፍቕሪ ዝብገሲ ዳርጋ ምእዙዝ እየ ነይረ ማለት እዩ። ፅን ኢለ ሰምዖም፣ ፅን ኢሎም ከዓ ይሰምዑኒ። ሕጂ ንወሃሃብ ኢና ነይርና ማለት እዩ። ሕጂ ክጠቕሱኒ ከለዉ ኣዝዩ ሓበን ዝስምዓኒ፣ ሓቂ ሓይሽ መጠን እቲ ዝጠቕሱኒ ኣይገበርኩሎምን፣ ግን ክብረት ሃቦም እዩ ዝብል። ዕድለኛ ኢኻ ማለት እዩ። ከምቲ ዝበልኩኺ እዛ መፅሓፍ ጥራይ ደይኮነትኒ፣ ኣነ ኸ ኣዝየ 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 ዕድለኛ እየ ማለት እዩ። ኩሉ ግዜ ኸ ኣብ ልበይ ኣለዉ። ተረሳዒ ኸ ኣይኮነን። ምኽንያቱ ናይ ንእስነት እዋናት ስለ ዝነበረ ወላ ሓንቲ ከይተፀበኻ ኢኻ ትገብሮ ክሪኦ ከለኹ ማለት እዩ። ከተካፍል ከለኻ ደስ ዝብለካ፣ ኣብ ጁባና ከማን ናይ ሻሂ ዘይነበረና ኣብዚ ጎደናታት ኣስመራ ዕንክሊል እናበልና ገለ ከነዕልል ክንፃወት ክንወሃሃብ ገለ ስለ ዝዝክሮ፣ እዚ ሓደ ካብ ተዘከርቲ ፍጻሜታት ናይ ንእስነተይ ማለት እዩ። ሕጂ ንእስነተይ ክዝክር እንከለኹ ከዓ ንሳቶም ኣብኡ ስለ ዘለዉ ብሓበን እየ ዝዝክሮም። ስለቲ ዝሃቡኒ ክብሪ ከዓ ክብረት ሃብኩም እየ ዝብሎም። ተስፋ ገብር ክሰምዑኻ። ለገሲ ንዓኻ እንታይ እዩ? ከመይ ኢኻ ትሪኦ እሞ? ሓድጊ ምግዳፍ ማለት እዩ። እዋእ፣ እንድዒ ኩላትናስ ከምኡ ንሓስብ ኢና መስለኒ። ምናልባሽ ኣብ ገሊኡ ንኽእሎ ናይ ንኽእሎ ንኸውን እምበረይ፣ ግን እንታይ እዩ፣ ጽባሕ ንጎስ ግርማይ ክለዓል ከሎስ ብጽቡቕ ክለዓል ይደልዮ ማለት እዩ። ንስለ ምልዓል ዘይኮነስ ግብራዊ ዝኾነ ምልዓል ማለት እዩ። ሕጂ ንኣብነት ዝመጽእ ወለዶስ ነዚ ግጥምታተይ ክግንጽለለይ ይደሊ ማለት እዩ። ክግንጽሎ ከሎ ንግርማይ ክፈልጦ ኢሉ ዘይኮነስ ካብቲ ግጥምስ ገለ ክረክብ ይደልዮ ማለት እዩ። ኣነ ሕጂ እቲ ዲግሪ ይፈላለ እዩ፣ ክሳብ ክንደይ ዕምቆት ከይደ ገለ ኣይፈልጥን ማለት እዩ። ግን ኩሉ ግዜ ንሕናስ ይዕበይናሲ ከነበርክት ንደሊ ማለት እዩ። ኣበርክቶ ብጣዕሚ እየ ዝኣምነሉ። ክሳብ ክንደይ ይኸዶ ካልእ ሕቶ ኸውን ማለት እዩ። ኣበርክቶ ወላ ኣብ ከባቢኻ ናይ ፅሬት ኣበርክቶ ክትገብር ትኽእል ኢኻ ማለት እዩ። ነቲ ዘሎ ወለዶ ጥራይ ዘይኮነስ ንዝመፅእ ወለዶ ከማን ናይ ፅሬት ባህሊ ገዲፍካሉ ትኸይድ ኣለኻ ማለት እዩ። ሕጂ ንእሽቶን ዓብን ዝበሃል ኣበርክቶ የለን። ኩሉ ሰብ በብዓቕሙ ይሕጎም ማለት እዩ። ሕጂ ግርማይ ከዓ በታ ዘላቶ ዓቕሚ፣ በታ ዘላቶ ተውህቦ ዝሰርሕ ዘሎ ኮይኑ ይስምዓኒ። ኦፍኮርስ ክገብሮ ዝግባኣኒ ነገራት ግና ከዓ ዘይገበርኮ ኣብ ቅድመይ ብዙሕ ተፀጢሑ ኣሎ። ክኸዶ ተስፋ ይገብር። ግን በዛ ኣብዛ እዋን እዚኣ ክሓስብ እንከለኹስ በቃ እግዚኣብሔር እንድሕር ናይ ምግጣም ፀጋ ሂብንስ ነዚኣ ክጥቀመላ ኣለኒ ማለት እዩ። ሓደ መዓልቲ ሓደ ሰብ ረኺብንስ እዚ ድምፅኻስ ክጥዕም ገለመለ ኢልኒ ማለት እዩ። ሕጂ ድምፀይ ህያብ ናይ ፈጣሪ እዩ ኢለዮ። በቲ ድምፀይ እንታይ ይገብር ከዓ ናተይ ህያብ ንፈጣሪ ክኸውን ይደሊ ገለ ኢለዮ ማለት እዩ። ሕጂ ከምኡ እዩ፣ ኩሉ ሰብ ነናቱ ተውህቦታት ኣለዎ። እቲ ተውህቦ እቲ ባዕሉ ዘየምፅኦ ክኸውን ይኽእል እዩ፣ ተፈጥሮኣዊ ክኸውን ይኽእል እዩ፣ ኣምላኽ ዝሃቦ ክኸውን ይኽእል እዩ። ኣማስዩ ግን በቲ ዝተዋህበካ ፀጋ እንታይ ጌርካ እሱ እቲ ዝዓበየ ህያብ ንዝመፅእ ወለዶ እዩ ማለት እዩ። ወይ ከዓ ነቲ ዘሎ ወለዶ እውን ክኸውን ይኽእል እዩ። ሕጂ ኣነ ብዛዕባ ከምዚ እየ ዝሓስብ፣ መሊሰልኪ ተኾይነ። እዋ፣ መሊስካለይ። ሕጂ ንዑ ትሰርሕ ኢኻ ማለት እዩ። እወ፣ ክነብሮ ይፍትን እዩ። ክነብሮስ ይፍትን እዩ። ትሓስበሉ ኢኻ? እወ፣ ይሓስበሉ እየ። ማለትሲ ኩሉ ግዜ ህይወት ኣብ ሕጂ እንድያ ደላ። ኣብ ሕጂ ኮይነ እንድሕር ሓስበሉ ኣለኹስ ብዛዕባ መጻኢ ኸኣ ዝሓስብ ዘሎ ኮይኑ ይስምዓኒ ማለት እዩ። ሕጂ እታ ክገብራ ዝኽእል ኣብዛ ሰዓት እዚኣ፣ ኣብዛ ሕጂ ክገብራ ዝኽእል እንድሕር ገይረ ብዓቕመይ ገለ ይሓስብ ኣለኹ ማለት እዩ። ከምኡ ኮይኑ ይስምዓኒ። ተጉዲለዮ ከዓ ሶሪ። ኖ ኖ፣ ኣየጉደልካዮን። ጀስት እሞ ሕጂ ከምኡ እንድሕር ትሓስብ ኮንካ ካብ ርቀት ጋዕጣን ትረቅቕ መፅሓፍ ከዓ ክትመፅያ ማለት እዩ። ተስፋ ገብር። ሕጂ ግጥምታት ኣለኒ ብድሕሪ ርቀት ጋዕጣን ዝገጠምኮ። ገሊኡ ከዓ ኣብ ርቀት ጋዕጣን ዘይኣተወ፣ ምናልባሽ ናይ ኤዲቲንግ ገለ መስርሕ ይሓልፍ ይኸውን እምበር ግጥምታት ኣለኒ። ሕጂ ኣነ ካብ ምግጣም ዓዲ ኣይወዓልኩን ኣለኹ። ሓደ ሓደ እዋን ፖስት ገብር እየ ኣብ ሶሻል ሜድያ፣ ካብ ርቀት ጋዕጣን ወፃኢ ማለት እዩ። ሕጂ ምግጣም ኣየቋረፅኩን ኣለኹ። ልክዕ ከምቲ ኣብዚ ርቀት ጋዕጣን ዘሎ ግጥምታት ክገጥሞ ከለኹ ናበይ ገፁ እዩ ዝወስደኒ ገለ ኣይፈልጥን እየ ነይረ። ብዛዕባ መፅሓፍሲ ዳርጋ ይሓስብን እየ ነይረ ክገጥም እንከለኹ ማለት እዩ። ደሓር ተዋሊሉ ምስ ረኣኻዮስ መፅሓፍ እባ ኸውን እዩ ገለ ትብል ማለት እዩ። ሕጂ እቲ ግጥምታትካ ይእከብ ኣሎ፣ ባይቶ ከቕውም እዩ ማለት እዩ። ተስፋ ገብር። ብዝኾነ ግን ካብ ምፅሓፍ ኣየቋረፅኩን ኣለኹ፣ ይፅሕፍ ኣለኹ። ብደረጃ መፅሓፍ ከዓ ተስፋ ገብር እዛ ትመፅእ መፅሓፍሲ ናይ ሓፂር ዛንታ መፅሓፍ ክትከውን ከምኡ እየ ዝሕልን ዘለኹ። ናይ ግጥሚ ከዓ ብድሕሪኡ? ብድሕሪኡ ከዓ ናይ ግጥሚ ማለት እዩ። ግጥሚ እኮ ኣይከቋርፅን። ኣብ ህይወትካ ንሱ እንተዘየሎስ ባዶ እዩ ምንባረይ ትብሎ፣ ከም ግጥምኻ ከም ሕደማኻ፣ ነገር ክኸውን ይኽእል እዩ፣ ሰብ ክኸውን ይኽእል እዩ፣ ህልወካ ዶ? ስምዒት ክኸውን ይኽእል፣ ዝኾነ ክኸውን ይኽእል። እንዲ ሓሲበሉ ኣይፈልጥን ይመስለኒ። ሓሲበሉ ኣይፈልጥን እየ፣ ግን ኩሉ ግዜ ትሓስብ ኢኻ ነዚ ዝገብሮ ዘለኹ ነገርሲ እንታይ ደሪኹኒ ገለ ትብል እሞ፣ ምኽንያቱስ ሕጂ ህይወተይስ ብግጥሚ ጥራይ ድያ ትግለጽ እብል። ኣብ ገሊኡ ኸ ናይ ትምህርቲ ህይወት ኣለኒ፣ ናይ ስራሕ ህይወት ኣለኒ። ሕጂ ኸኣ ናይ ተኣሽሙ ናይ ስድራ ቤት ህይወት ጀሚረ ኣለኹ ማለት እዩ። ምስ ደቀይ ምስ በዓልቲ ቤተይ ገለ ህይወት ይሕልፍ ኣለኹ። ሕጂ ከም ዝርድኣንስ ድምር ናይ ብዙሕ ነገራት እዩ እምበረይ ከምዚ ንሓደ ንጽል ኣቢልካስ ብዘይዝስ ከምዚ ኣይምኾንኩን ገለ ትብሎ ነገር ዘሎ ኮይኑ ኣይስምዓንን ማለት እዩ። ኣይፍለጥን ማለት ሕጂ ሞያ ደስ ብለኒ ነይሩ ንእሸይ ከለኹ ቆልዓ ከለኹ ማለት እዩ። ኣብ ገሊኡ ከዓ ክራር ሕጂ ፅቡቕ መሊኽያ ነይረ፣ ፅቡቕ ሰጒመ ነይረ። ድሓር ግን ናብ ትምህርቲ ኣድሂበ ኣበይ መሃለኹ ገለ ብል ማለት እዩ። ትገድፎ ነገራት ኣሎ ትዋጠጥ ማለት እዩ። ሕጂ ኦፍ ኮርስ ኣብ ገሊኡ እኮ እቲ ንመሃሮ ትምህርቲ ስኒ ብባህግና ድዩ ዝኸይድ፣ ብባህጊ ወለድና ድዩ፣ ብባህጊ እቲ ሓፈሻዊ ካሪክለም ድዩ ገለ ካልእ ሕቶ ኸውን ማለት እዩ። ኣብ ገሊኡ በቃ ኣብ ዘይሕልምኻ ኣብ ዘይባህግኻ ገለ ዕንክሊል ክትብል ትኽእል ኢኻ። እቲ ኣምላኽ ዝሃበካ ጸጋ ትኸስሮ ክትጥቀመሉ ዝግባእካ ገለ። ብሓፈሽኡ ግን ኣነ ከምኡ ሓሲበ ኣይፈልጥን እየ። ምኽንያቱ ህይወት ድምር ናይ ብዙሕ ነገራት እያ ማለት እዩ። ከምኡ ኮይኑ እዩ ዝርዳእኒ። ሕጂ እዚ ተዘይህሉስ ከምዚ ኣይምሃለኹን ወይ ገለ ዝብሎ ነገራት የብለይን፣ ሓሲበሉ እውን ኣይፈልጥን እየ። እሞ ዕላልና ኣብዚ ክንውድኦ ኢና። ቅድሚኡ ግን ሓንቲ ኣብ ርቀት ከዓጣን ዘየላ ግጥሚ ተትንብበለይ ጽቡቕ ነይሩ። ክትመርጺ ድየ ዋላ ክመርጽ? ባዕልኻ መሪጽካ ደሓን። ኣብኡ ዘየላ ሓንቲ ኣንብበል። እስኪ ኣባ ጨጎራ ትብል ነይራ ኣብዚ ቀረባ እዋን ዝገጠምኳ። ኦኬ። ኣይትፈልጥያን ኢኺ ምሽ? ኣይፈልጣን። ሕጽር ኢለ እያ። እሳ ከንብበልኪ። እዚኣ ኣብዚ ቀረባ እዋን ዝገጠምኳ እያ። ኣባ ጨጎራ እያ ትብል። እንታይሲ ነይርዎ ኣብታ ናይ ቀደሙ ክረምቱ ዘይሕልፍ ቆጽሉ ተኸዲኑ፣ እዚ ኣባ ጨጎራ እዚ ፈጣጥ ዓይኑ፣ ጸሊም ጎፍጓፍ ካቦት ተኸዲኑ፣ ናብቲ ጸሊም ጽርግያ የዕወንዊኑ። ኣባ ኮደብደቡ ኣባ ጨጎራ፣ ማኪና ወቒዓቶ ሽኮ እግራ። ኣመና ሕሱም ነይሩ ኦቲ ኣራግጻ፣ ሬሳ ኣይተረኽበ ጨና ሬሳ። ዝተጻሕፈሉ ዕምሪ ድዩ ባዕሉ ዝጸሓፎ? እዝጌር ይፍረዶ፣ እዝጌር ይሕለፎ። ዝረኣናዮ ክንምስክር ግና ኣባ ጨጎራ ኩልፍ ኢሉና። ዕጭ ምዃን ከይፈለጠ፣ ጽምብላሊዕ ምዃን ከይፈለጠ፣ ክረምቲ ተወሊዱስ ክረምቲ ሞተ እያ ትብል። እዋ፣ እዚኣ ሓዳሽ እያ፣ ኣይፈለጥኩን። ኣብ ፌስቡክ ድያ ወፅያ? እዋ፣ ኣብ ፌስቡክ ኣብዚ ቀረባ እዋን ቅድሚ ምናልባሽ 4 ወርሒ፣ 3 ወርሒ ገይራ ትኸውን። ኣብኡ ኢኻ ትእክቦ ዘለኻ? ኣብኡ እከበላ ኣሎ መስለኒ፣ ተስፋ ገብር። ኣብ ገለ እዋን ከዓ መፅሓፍ ክኸውን። ገፅ ጌርካ ኣለኻ ዲኻ ወላ ኣብቲ ኖርማል ናይ ፌስቡክ ኣድራሻኻ ኢኻ ትገብሮ ዘለኻ? ጀሚረ እንደ ፈጠራን ምስትምቓርን ገለን ትብል። እዋ። ኣብዚ ቀረባ እዋን እየ ቢልያ። ብዙሓት ፎሎወርስ የብላን ኣሎ መስለኒ። ሕጂ ገለ ክገብር ኣለኒ ከም ዝርዳእኒ ዘሎ። ኣብኣ ታእሽሙ ይገብር እየ፣ ፖስት ይገብር እየ። ፔጅ እኳ ኣይጸናሃንን። እቲ ሕጂ ኖርማል ናይ እሞ ፌስቡክ ንገሮም ኣላልዮም። ፈጠራን ምስትምቓርን እያ ትብል። እዋ። እቲ ዕላማ ናተይ ከዓ እንታይ እዩ? ምሽ ዝንበብ ጥራይ ዘይኮነ ዝስተማቐርሲ፣ ዝንበር ከዓ ይስተማቐር እዩ። እቲ ትነብሮ ህይወት ከመይ ተስተማቕሮ ሕቶ እዩ። እንዳኸድካ ከለኻ ብዙሕ ጎፍታታት ትረክብ ኢኻ። ገሊኡ ሰብ ሸለል ኢሉ ሓልፎ፣ ገሊኡ ሰብ ከዓ ምስ ህይወቱ የተኣሳስሮ። ሕጂ ምስትምቓርን ፈጠራን እያ ትብል። ህይወት ተስተማቕር፣ ዝንበብ ነገራት ተስተማቕር። እታ ናይ ፈጠራ ከዓ ሓድሽ ርእየት፣ ሓድሽ ፐርስፔክቲቭ ገለ ከተምጽእ እንከለኻ ማለት እዩ። ሕጂ ንኽልቲኡ ዘካተተት እያ። ኣነ እኮ ከም ሓሳበይ እንታይ ነይሩ፣ ተማሃሮ ያለዉ ንፉዓት ጸሓፍቲ። ሕጂ ኣብኡስ ባይታ ክህቦም ገለ ደሊ ማለት እዩ። ኣብታ ፔጅ ናተይ ባዕለይ ኤዲት ገይረ ገለ ከውጻሎም ከላልዮም ገለ ይሓስብ ኣለኹ። ኣምላኽ ይሓግዘኒ። ጽቡቕ ግርማይ ሓወይ፣ የሳልጠልካ። ብዞም ትሰምዕዎ ዘለኹም ተዓዘብቲ ከኣ ኣብቲ ገጹ ብምኻድ ጽሑፋቱን ጽሑፋት ተማሃሮኡን ክትመሃርሉ፣ ክትዘናግዕሉ፣ ብዓብዩ ጥበብ ከተስተማቕርሉ ተስፋ ይገብር ማለት እዩ። ግርማይ ሓወይ፣ ብዙሕ ከነዕልል ንኽእል ኢና ምሳኻ። ኮፍ ኢልካ እውን ከይተሳእካ ክወዓል ክሕደር ዝኽእል ኮይኑ እዩ ዝስማዓኒ። ኣነ እውን ምሳኺ ብዙሕ ከዕልል እኽእል እየ፣ ፈልጠኪ ስለ ዝኾንኩ። ሕጂ ግን ከምኡ እቲ ግዜ ውስን ዝበለ ስለ ዝኸውን ካልእ መዓልቲ ብኻልኦት ሓሳባት፣ ብኻልእ ዕላላት ደጊምና ክንራኸብ ተስፋ ገብር። ደጊመ ክብረት ሃበለይ። የቐነለይ ግርማይ ሓወይ። የቐነለይ ሜሪ ሓፍተይ። ሓቂ ሓይ ስክፍታ ነይርኒ ክትረኽብኒ ከለኽስ፣ እንታይ ገይረ ቁሩብ ካልኣይቲ መጽሓፍ ገለ ዘይትጽበየኒ ገለ እብለኪ ነይረ። ብዝኾነ ግን ናይ ሓሳባት ዕላል ስለ ዝጸንሐ ደስ ኢልኒ። በዚ ኣጋጣሚ ኣነ ኸኣ ንኣኺ ኣዝየ የመስግነኪ። ምኽንያቱ ክንበሃሃል ስለ ዘብቃዕክኒ ማለት እዩ። ተስፋ ገብር ከኣ ኣብ ካልእ እዋን ክንራኸብ ኢና። እወ፣ ናይ ግድን ክመልሰካ እየ። ይግምጠል እውን ይኸውን። ኣነ ጋዜጠኛ ኮይነ ንስኻ ተሓታቲት ክትኮኒ። ኣይፍለጥን። ኣነ እኮ ክንደየናይ ግን ደሓን ግርማይ ሓወይ፣ ኣነ እየ ድመልሰካ ዝኸውን ናብዚኣ። መደብኪ ከመይ ትኸይድ ኣላ ኢለስ ክሓተኪ ክእል ይኸውን፣ ኣይፍለጥን። ጽቡቕ። ኦኬ። ጋዜጠኝነት ከመይ ኣሎ ኢለ ክሓተኪ ይኽእል ይኸውን። ጋዜጠኛ ከዓ ስለ ዝኾንኩ ማለት እዩ። ብዝኾነ ቴንክ ዩ ሜሪ ሓፍተይ፣ የቐንየለይ። ግርማይ ሓወይ፣ ምናልባት ወሲደልካ ከይከውን እቲ ዕድል፣ ትብሎ ገለ ደይበልናዮ ነይርካ ድዩ? ትውስኾ ትደሊ? በቃ ምስጋና ጥራይ ተሪፉ ነይሩ። የቐንየለይ። ሕራይ ግርማይ ሓወይ። ክነካይዶ ዝፀናሕና ዕላል ምስ ገጣሚ፣ ዓብዪ ገጣሚ ሓውና ግርማይ ኣብርሃም ኣብዚ ወዲኤ ኣለኹ። ደስ ዝብል ሓሳባት ምስቲ ጥዑም ድምፁ፣ ምስ ግጥምታቱ፣ ምስ ሓሳባቱ ደስ ዝብል ፃንሖትን ኮይኑልኩም ክኸውን ተስፋ ይገብር። ክሳብ ካልእ እዋን ሰላም።